كاتكنن يخون كبراتن كبرانن تخطاتلتنا كما يكنيهم نايلوم تحستونا ازي زسعبيوم أبالك قدامي زوريا هاقراوي أغلقلوت أب ورارات وياني كلت تحواتو تسويهم ديوم أي تسوون الرقاقصان جن ترتاري نيرو بزعبهم زفلت يبولون نسوون بحلافنت أقار حكيم كوينو ننستوغو أبلات حيلتات مكالخال يلعل أب كمزهم موتن كولو مدفع جتات تهاريمهم كابسرح وزاو خوينا بينا تقازن زنبرت برين يرئيم وارسايمن اسيات مسياتاتهم يكالو بمخان هاجرن زي مدفار متصلاي يقراسموم بجاز حلف يحلف زتوق ادما بقالاينت نايز حاكيمزي كاب دفاع ناب حكمنا بوطولوني يلاخ اب كمزن كله دمايو بورصا حكمونو دربيو نتا واناتاتا بسنك مهارم تزغدفوا برين العلو كدراغم زجمر اتجيغنت يقصل نا حكمنا سانطوغن يرسعا كابتز موص زنبره شيشو سراج فراويانه نمدحان نسانطو رسعو مسبصوتو يزلق دحري قال دقايقن سانطو تستولم نزا سانطانا حكمنا داغماي نموصا نابتي ززلقلو دفاع يملس ازب على حموت وارساي نتا سانطانا حكمنو اوشت وتهدرات فراويانه اتيو يوصا بخمي ابز دمايو اتخالق جيجنتو زرقه بزعبا زيو نايلو متحستونا نختكتاتولنا بخبري نعدم منجنا مصحف وارسايو سناي بيوحنس هبتجرجيس بيكي زعينتا برين كالئت غانتا كاب وتهدرو عيو ابو خيرا ابقندي كنالي دفاع عبزركب ناي تحت مريت غزا مالت اندر تصقيع نبرت ناي معكاس وي قالها ناي مچفلا صقم اي نبران كوينات كابزولا كيار شامبوكو كيدليت عزوزا بوركتو فتسيميا غناون نتوخسي دلوت نبرت ابتهم تتياغن عنقرا خفيتا انا تصبيتن كلا زلعلا سباي رخبتن بيما نصقام زنبرا محازوتا انا توكسا نسا نبينا بصموا توحيت نبرت أبتا متخص جبا زنبرا أصبقا زعامقت أندر حكيم حيلي ألم أبرها قعلاي كولي زعاتق ولد ميكائيلن لجين زبهالو أبلات كالي إتغانتا نبروم حكيم حيلي ألم مسكدامي تغانتا قوينو ننستوغ أبال نايتا غانتا كوموني حيلي زحكم زنبريم لجي دما ناتو زتبهلت بروتو تخسق واريصا سلستبالاشوت بتئزاز غانتا ناب كفل صوار امداد تمليسا نبرت ولد ميكائيل دما بنايت عنا صقم كولي طرع عاطيقو نخلاتهم اب كوينات زتتصقم ابالات غانتو بومبانت ايتن يقبلهم نبره مرح غانتا تصفى مريم ودباتا تابرين سب كم زي رقبت فليتيوم كلتياتهم مدفع جتاتا توقيهم ناب حكمنا خمستلاكو نمرح حيلي أبراهام إيوب ود إيوب دحر محبارو نتا بسنك موقعتي وانا العلو زتكو سلاس عانت برين انات امته نيما نتسقام زتزرقحو أبالات غانتا يكتاتل نبرا اتبشانخ قدامي تحيلي عرفت زي نبرو خوينات نتن بيمان أبرخ زبالتا باز نبرا قدامي تغانتا نايم مهازين مهان سالسي تغانتا ناي محمد سعيدني زيادة الرخاقي بلان بفلايك قدامي تغانتا متصلاي كساب متحننا بصيحة نبرت اتاتابا غزايت بمنبارا
ጸላኢ ብተደጋጋሚ ክቆጻጽራ ፈቲኑ ፈልከት ከተብሎይ ከአለትን እታብ ተስፋ ማርያም ባህታ ወዲ ባህታ እትምራሕ ዝነበረት ካልእቲ ጋንታ ግና ብተዛማዲ ካብቲ ናይ ጸላኢ ተደጋጋሚ መጥቃዕቲ ኣዕሪፋ ነበረት እንተኾነ ዛጋንታ ኣብ ተቐዲማ ዝገበረቶ ግጥማት ናይ ክልተ መድፋዕ ዕጅታታ ዝርከብዎም መውጋእቲ ናይ ኣባላታ ገጢምዋ እዩ ኣብቲ ናይ ሽዑ ኩናት እታ ዝያዳ ዝተሃስየት ቀዳሚት ሓይሊ ኮይና ዓቕማ ጎዲሉ ዳርጋ ናብ ሓንቲ ጋንታ ጸርያ ነበረት ሓኪም ዓለም ጉዕላይ ሳንጣ ሕክምና ልዒሉ ናብ ሳልሰይቲ ጋንታ መሐመድ ስዒድ ከደ ናይ ገለ ኣባላት መውጋእትን መስዋዕትን ስለ ዘጋጠመ ቁጽሪ ኣባላት ናይታ ጋንታ እናሻዕ ይጎድል ነበረ መሐመድ ስዒድ ነቲ ንእሽቶ ዓቐብ ዝነበሮ ከናለ ቁርጹ ሰይሩ ብዘብዘብ ሓሊፉ ናብ ሓንቲ ጁባ መታኾስ በጽሐ ካልኣይ መዓልቶም ዘፋረቑ ኣባላት ሳልሰይቲ ጋንታ ኣብ መዝገቦም ብምዃን ይታኾሱ ነበሮም እቲ ኣብ ከባቢ ከናለ ዝዓልብ ዝነበረ ቡምባ ሞርታራት ንግዚኡ ዝግበለ መድፋዕ ጅብረይን ሳልሰይቲ ጋንታ ብጻዕቂ ክትኮስ ዝረኣየ ዓለም ጉዕላይ ከም እንደገና ሳንጡ ልዒሉ ነቶም ኣብ ጁባ መታኾስ ኮይኖም ብመንፈር ዝትኩሱ ዝነበሩ ኣባላት ጥሒሱ ናብ ካልእቲ ጋንታ ተመልሰ ኣባላት መድፋዕ ጅብረይን ጋንቱ እንተዝነብሩ እታ ብረይን ክንዲ ምንታይ መሓገዘት ተረዲእዎ እዩ ግን እንታይ ይገበር ኣይተተግበረን ኣብ ግዜ ተዕሊም ዝኾነ ኣባል ኩሉ ዓይነት ብረት ክፈልጥ ኣሎ እናተባህለ ዝወሃቦም ዝነበረ ምኽሪ ዕድላት ተረሲዑ ክእለቶም ኣብ ምፍታሕን ምግጣምን ጥራዮም ተሓፂሮም እታ ኣብ ኣንደር ብዘይዋና ተጸጊዓ ዝነበረት ብረይን ኣመና ኣቕናኣቶም ዕዮ ሕክምና እናገበረ መመሊሱ ይጥምታ ኣልዕላንዶ ይእዝዞ ሕልንኦም ብናይመን ፍቓድ እሞ መሊሱኻ ንነፍሱ ይሓታ ሓሳባቱ እናተፈራረቐ እቲ ቀንዲ ዕዩኡ ግን የሰላስል ዓለም ኣብርሃ ፍስሓ ጉዕላይ ይበሃል ኣብ 1998 ዓመተ ምህረት ኣብ ድብዚቶ ኣስመራ ተወሊዶም ካብ ቀዳማይ ክሳብ 10ይ ክፍሊ ኣብ ዝተፈላለየ ኣብያተ ትምህርቲ ማለት ኣብ ጆን ኤፍ ኬነዲ ምድሪ ባቡር መለስተኛ ዳሉል ከምኡውን ቤት ትምህርቲ ኢሳቅ ተወልደ መድህን ተማሂሮም ኣብ ግዜ ረፈረንደምን ኣብ መንግስታዊ ፋብሪካን ንዓመትን 6 ወርሕን ስለ ዘገልገለ ዝተረፈ ሃገራዊ ግቡኡን ምፍጻም ንታዕሊም ኣብ ቀዳማይ ዙርያ ንሰባ ወረደ ድሕሪ ታዕሊም ድማ ኣብ ዓሊ ግድር ንሓደ ወርሒ ጸኒሑ ብኽብሪ ናብ ገዝኡ ተፋነወ ኣብ 1998 ዓመተ ምህረት ኣብ ዝተኣወጀ ሃገራዊ ልምዓት ናብታ ኣቐዲሙ ዝተላለየ ኣሃድኡ ሳልሰይቲ ብርጌድ ናይ ኮር 271 ኣብ በጉ ዝተባህለት ዓዲ ተጸንበረ ጭፍራ ወያነ ኣብ ልዕሊ ኤርትራ ኩናት ምስ ኣወጀ እቲ ብርጌድ ናብ ክፍለ ሰራዊት ብምዕባይ ሳልሳይ ክፍለ ሰራዊት ኮይኑ ናብ ማያጣል ባጽዕ ወረደ ብሰንክቲ ተኸሲቱ ዝነበረ ወተሃደራዊ ኩነታት ድማ ናብ ዓሰብ ኣምሪሑ ኣብቲ ዝተፈጥረ ግንባር ዓረደ መሳርዕ ሓይልታት ምክልኻል ኤርትራ ብኩሉ መልክዑ ይድልድልን ይውደብን ኣብ ዝነበረሉ እዋን ኣብ 1999 ዓመተ ምህረት ዓለም ጉዕላይ ምስ ከምኡ ዝኣመሰሉ ብጾቱ ናይ ክፍለ ሰራዊት ኣብ ዓሰብ ናይ 2 ዋርሕ ናይ ኣጋር ሓኪም ስልጠና ወሲዱ ሓኪም ቁጠባን ኤምዳድን ቦጠሎን ኾነ ነቲ ሞያ ብዝያዳ ክዕብዮ ብምድላይ ተወሰኽቲ ጽሑፋት እናዳሃሰሰን ተመክሮ እናደለበን ድማ ንኹሉ እንተታት ድሉ ኮነ ወረርቲ ስርዓት ወያነ ዝተለምዎ ዕላምኦም ንምትግባር ብኩሉ ግንባራት ወተሃደራዊ ምንቅስቓስ ክርኢ ጀመሩ ፈለማ ብገዛገር ህላሰ ጸኒሑ ብግንባር ዓሊቴና መረብ ከባቢ ቁኒን ቁኒቶን ዝዕውት ውግእ ከፈተ ኣብ 23 ለካቲት 1999 ዓመተ ምህረት ግና ብወገን ባድመ መጠነ ሰፊሕ ኩናት ጀመሩ ናይቲ ከባቢ ኣሃዱታት ሓይልታት ምክልኻል ኤርትራ ናብ በረኽቲ ታባታት ጎሰሞ ግርመን የማነ ጸጋሙን ብምንሰሓብ ጸላኢን ምዕጋት ኣብ ኩናት ኣተዋ ኣብቲ እዋነቲ ኣሃዱ ዓለም ጉዕላይ ብህፁፅ ካብ ዓሰብ ናብ ጽብራ ኣብ ዝተባህለ ናይ ኩናት ዞባ በጽሑ ምስቲ ሰሙን ኣብ ኩናት ዝተጸምደ ወገኖም ብምዃንካ
ንጸላኢ እግሩ ከም ዘሕጽር ገበርዎም ዓለም ጉዕላይ ኣብ ናይ ቦጦሎኒ ቁጠባ ኮይኑ ምስ ብጾቱ ዝከኣሎ ኣበርክቶ ገበረ እቲ ወራር ሰራዊት ሕልሙ ስለ ዘይሰመረሉ ውግእ ብተዛማዲ ንእዋኑ ደው ምስ በለ እቲ ኣብ ጉዕዞም ኩናትን ዝነበረ ኣሃዱ ናብ ግንባር ጾሮና ብምኻድ ኣብቲ መስተንክራዊ ኩናት እግሪ መኸል ተሳተፈ እቲ ውግእ ምስ ዓረፈኻ እቲ ኣሃዱ ከም እንደገና 10 ሰነ 1999 ናብ ሽላሎ ብምምላስ ኣብ ሩሱን ውግእ ኣተወ ካልአይቲ ብርጌድ ናይ ቀዳማይ ክፍለ ሰራዊት ኮር 271 ክልተ ቦጦሎኒታታ ናብ ታብቲ እዋንቲ ከም ኣሃዱ እትቆም ዝነበረት ክፍለ ሰራዊት 21 ምስ ለኣኸት ዓለም ጉዕላይ ዝርከባ ካልአይቲ ቦጦሎኒ ናይ ጉጫይ ብምልእታ ናብ ካልአይቲ ብርጌድ ቀዳማይ ክፍለ ሰራዊት ኮር 271 ተጸምበረት ኣብ ከባቢ የማናይ ሸነኽ ግርመኸል ፍሉይ ስሙ እንዳዕሽ ማየልባ ብምምጻእ ዕለታዊ ወተሃደራዊ ንጥፈታታኻ ቀጸለት ነቲ ብዝግባእ ዘይተሃንጸ ድፋዕ እናሃነጸት ጎን ጎን ኸኣ ፖለቲካውን ትምህርታውን መደባት ተተሓሓዘቶም ይኹን እምበር ኣብ ተቐኒያት እቲ ብወተሃደራዊ ስለያ ኣሃዱ ኣብ ድፋዕ ጸላኢ ናይ ብዝሒ ሰብ ጫውጫውታ ይስማዕ ከም ዘሎ ስለ ዝተሓበረ ኣተኩሮ ሂባ ጽኑዕ ሓለዋኣ ተካይድ ነበረት ምስ ምትኽኻእ ኣባላትን ምውዳ መሳርዕ ኣሃዱታትን ዓለም ጉዕላይ ካብቲ እንዳ ቁጠባ ቦጦሎኒ ሓኪም ሓይሊ ኮይኑ ናብ ቀዳመይቲ ሓይሊ ናይ አብርሃም ኢዮብ ወዲ ኢዮብ ተቐየረ ነታ ቦጦሎኒ ሒዝዋ ዝመጸ ጉጫይ እውን ኣብቲ እዋንቲ ብኣቶ ብርሃን ኢሳቅ ሸሪፎ ተተክአ ዓለም ጉዕላይ ስርሑ ኣብ እንዳ ሓይሊ ኮይኑ ብዝያዳ ነታ ሓኪም ጋንታ ዘይነበራ ናይ ተስፋ ማርያም ባህታ ወዲ ባህታ ካልአይቲ ጋንታ እዩ ዝከታተል ክልቲኣተን ጋንታታት ናይቲ ሓይሊ ማለት ቀዳመይቲ ጋንታ ናይ መሃጼን ወድምሃ ሳልሰይቲ ጋንታ መሐመድ ስዒድን ግን ሙድባት ሓኻይም ነበርወን ዓለም ጉዕላይ ናብታ ብሬን ዝነበረታ ናይ ትሕቲ መሬት ገዛ ምስ ተመልሰ በቲ መታኾሲ መስኮት ፍኒስትራ ናብቲ ብትሕቲኦም ዝነበረ ድፋዕ ጸላኢ ኣቋመተ እቲ ወትሩ ምሸት ዝስማዕ ዝነበረ ጫውጫውታ ናይ ሰባት ንያፍራዛን ባዴላን ድምፂ ኸኣ ዝቕጽል ዝነበረ መሰሎም በዚ ድማ ብዙሕ ምድለዋት ከም ዝገበሩ ተረዲኦም እንተኾነ ትውግእ ሓደ መዓልትን ፈረቓና ሓሊፉ ክነሱ ብዙሕ ሰራዊት ጥራሕ ፋይዳ ከም ዘይብሉ ተረዲኡ ኣተሓሳስቦም ሰራዊት ብብዙሕ ዘይኮነ ብብቕዓት እዩ ክልካዕ ዝግብኦ ዝብል ኣብ ግዜ ተዓሊም ዝተምሃሮ ፍልስፍናዊ ሓሳባት ውትድርና ጉህድ ኮይኑ ኸኣ ረኸቦም እቲ ኣብ ፊቱ ዝነበረ ናይ 200 ሜትሮ ዝርሕቐቱ ድፋዕ ጸላኢ ካብ ከባቢ ብርኽ ዝበለ ብጸጋሙ ሰንሰለታዊ ዝመስል ብየማን ድማ እናተሓተ ናብ ሌጣ ጎልጎል ዝወረደ ብራኽ ነበሮም ኣብ መንጎ ክልቲኡ ድፋዓት ግና ብብዝሒ ዓላን ጭጎኖን ካልኦት ናይ በረኻ ግራብን ዝነበሮ ንኣሽቱ ሩባታትን ስንጭሮታትን ዝመልኦ ነበረ ጸላኢ ነቲ ባህርያዊ ኸውሊ ተጠቒሙ ብተደጋጋሚ ብሞርታራትን ነዋሕቲ ብረታትን እናተሰነየ ሃጂሙ ግን ከኣ ክሰልጦ ይከኣለን ንእዝኒ ዘደንቁር ኣውያት ዘስምዑ ውግኣትን ምዉታትን ጸላኢ ራሕሪሑ ይምለስ ነበረ ናይ ወገን መቕሰልትን መስዋዕትን እውን ከፋት ቦታ እናገደፈ ኸደ ኣለኹም ዶ ብምባል ወዲ ባህታ ናብታ ኣንደር ኣተወ ላዕልን ታሕትን ይብል ብምንባሩ ክቱር ድኻም ኣብ ገጹ ይንበብ ነበረ ዶሮናስ ተወሰኾ ሽበት ጸጉር ርእሱ መሊሱ ዝጻዕደወ መሲሉ ተርአ ደድሕሪኡ እቲ ደቂቕን ተሪርን መስተውዓሊ መራሕ ሓይሊ አብርሃም ወዲ ኢዮብ ምስ ሚልዮን ምልክቱ ሰዓበ ነታ ሓይሊ ንየማነ ጸጋማ እናተንቀሳቐሰዩ ዝመርሓ ዝነበረ ምስ ገድላው ተመክርኡ ነቲ ኹናት ቀልጢፉ ኩነታት ማዕበላቱ ዘንብቦ ዝነበረ ኸኣመስል ካብታ ኣንደር ውፅኢሉ ብልዕል ድፋዕ ናብቲ ስንጭሮ ኣቋመተ ቁሩብ ጸኒሑ ድማ በታ ወተሃደራዊት ክሻፉ ናብቲ ቀንዲ ድፋዕ ናይ ጸላኢ ጠመተ ብድሕሪኡ ሞራል ሂብዎም
ናብ ጋንታ መሐመድ ስዒድ ከደ እታ ብሬን ናይታ ጋንታ ኣብ ዝባን በኹራ ተሰኺዑ ንተኽሲ ዝተዳሎ ሸሪጥ ተጠቕሊሉ ይርአ ሻምቡቋ ብረስኒ ናብ ጓሃሪ ክሳብ ዝቕየር ተኲሰ ቀዳማይ መድፋዓጂ ኪዳነ ሚካኤል ምስ ካልኣዩ ካብ ዶሮናን ምምራትን እናተኸናኸኑ ብወተሃደራዊ ክዳን ኣብ ዝሰፈይዎ ሳንጣ ስለ ዘቐመጥዋ ወትሩ ጽሪትን ሓደ መዓልቲ እውን ትኹን ዓኪሳ ካብ ተኽሲ ተሰናኺላ ዘይትፈልጥ ብሬን ነይራ ሽዑ ግዜ ግና ክልቲኣቶም መድፋዕጅታታ ተፈልዮማ ከም በይኑ ዝተረፈ ቆልዓ ዘኽቲማ ተስተማስል ነበረት ኣለም ጉዕላይ ብጎቦ ዓይኑ ጠሚትዋ ስቕበለ ዋላ ጸቢቑ ኣይምለካ ሓፈሻዊ ኣፍልጦ ስለ ዝነበሮ ግን ክትኩሰላ ደለየ ካብቲ ግደፍ ዝብል ውሰዳ ዝብል ሕልንኡ ስለ ዝዓበየ ካብ ዝነበረቶ ልዒሉ ብጎኑ ገበራ ኣብታ ናይ ኩናት እዋን ግደፍ ስለምንታይ ጠንቀምቀም ትብል ዝብል ሓታቲ ከም ዘይርከብ ገሚት እዩ ኣብ ሓሳብ እንከሎ ኣድራጋ ዝተተኮሰ ጥያይት ጸላኢ በቲ ቁልቆሎት ጸንሐ መታኾሲ መስኮት ናይቲ ዝተዓቕበሎ ኣንደር ሰሊኹ ናብ ውሽጢ መንደቕ ተላግዐ ኣለም ንስክላ ደሓነ ልጀን ወልደ ሚካኤልን ብስምባደ ተጠማመቱ ኣንታ ንዓባኻ ብኡ ተኣለ ክሳድካ ኸይቦትኩኻ እሞ ዝሓይልኻ ዝሕክማ ኸይትስእን በለ ልጄ ተገሪሙ እናሰሓቐ ኣንታ ዝነይ ኣጋጣሚ ክኸውን ኣለዎ እምበር ኣድራጋ ጥያይት ደኣ ብሓደ ዕላማ ኣብ ሓደ ቦታ ክዓልብ ኣይክእልኒ እሞ ከዓ ብመስኮት ድፋዕ በለ ወልደ ሚካኤል ኣለም ጉዕላይ በቲ ዘሰንብድ ኣጋጣሚ ርእሱ ነቕኒቑ ክዛረብ እናሓሰበ ግን ካብ ማዕዶ ስሙ ክጽዋዕ ሰምዐ ንእለቱ ሳንጡ ልዒሉ ናብቲ ሳልሳይ ጋንታ ዝነበረቶ ድፋዕ ኸደ ኣባላታ ጋንታ ነቲ ብስክጆ ሞርታር ኣብ ትሕቲ ከባቢ ጸጋማይ ዓይኑን ሕቑን ዝተሃርመ መራሕ ሓይሊ ኣብርሃም ወዲ ኢዮብ ክሕግዝዎ ጸንሑ ኣለም ተቐላጢፉ ቀዳማይ ረድኤት ምስ ገበረሉ ናብ ሕክምና ቦጦሎኒ ክኸይድ ሓበሮ መራሕ ሓይሊ ወዲ ኢዮብ ሬድዮ ርክብ ነቲ ምስኡ ዝነበረ ምልክቱ ሚልዮና ረኪቡ ብጽንዓት ክዋግኡን ተጸዋርነቶም ከዕብዩን መኺሩ ከዓ ተፋነዎም ናብ ሕክምና ብድሕርዚ መራሕ ጋንታ እመሃጼን እመሃ ወዲ እመሃ እናተሃንደደ መጸ ክሳብ ነብርሃም ወዲ ኢዮብ ዝትክሰብ ዝመጽእ ነቲ ሓይሊ ኣብ ማእከላይ ቦታ ኮይኑ ክመርሓዩ ካብ ኣዛዚ ቦጦሎኒ ሸሪፎ ሓበሬታ ተቐቢሉ ወዲ እመሃ ከም ድላይ ዝእዝዞ ገዚፍ ተኽለ ሰብነት ዝውንን ናይ ወላዲ ባህር ዘሎ ንጡፍ መራሕ ጋንታ እዩ ምስ ምልክት ሚልዮን ብምልዛብ ከዓ ናብ ምክትታል ሓበሬታ ምቅብባልን ምስዳድን ኣተወ እቲ ኹናት ክሳብ ሽዑ ኣብ ትሕቲ ሙሉእ ቁፅፅር ሓይልታት ወገን ነበረ ኣለም ንወዲ ኢዮብ ድሕሪ ምፍናው ወተሃደራዊ ሳንጣ ሕክምኖ ጸይሩ ናብታ መዕቆቢት ኣንደር ተመልሰ ብጾቱ ልጀን ወልደ ሚካኤልን ክከታተልዎ ጸኒሖም ንኣለም ዓይኑ ጠመትዎም ሚስጥር ናይቲ ተጸዊዕሉ ዝጸንሐ ኹነታት ክፈልጥዮም ደልዮም ነይሮም ሳንጡኡ ኣብ ምድሪ እናቐመጠን ከሎኻ መራሕ ሓይሎም ወዲ ኢዮብ መውጋእቲ ከም ዘጋጠሞን ናብ ሕክምና ከም ዝኸደን ነገሮም ወዲ እመሃ ዝኾነ ሕማቕ ስምዒት ከይስምዖምን ተስፋ ከይቆርጹን ኣተባብዖም ንጸላኢ ኣብ ዝሓፀረ እዋን ሞራል ሰይሮም እግሩ ከም ዘሕፅርዎ ብርእሰ ተኣማንነት ነጊርዎም ናብ ማእከላይ ቦቱ ኣምርሐ ኩናት ናይ ሽዑ ቀትሪ ብነዋሕቲ ብረታት ረሻሻት ሞርታራትን መዳፍዓትን ዝካየድ ዝነበረ ናይ ወገን ተደረብቲ ሓይሊ ብየማናይ ሸነኽ ከም ዝኣተው ወዲ እመሃ ነጊርዎም እዩ ጸላኢ ነቲ ካብቲ ከባቢ ዝበረኸ ቦታ እንተተቖጻጺርዎ ዝሓሸ ናይ ምጥቃዕን ምግስጋስን ባይታ ከም ዘጣጥሕ ኣሚኑ ሓይሉ ወዲቡ ከም ዘጥቅዕ ተገሚት እዩ እንተኾነ ኩሉ ቦታታት ብዕቱብ ክተሓዝ ስለ ዝነበሮ ነቲ ሓፂር ዝርሕቆቱ ድፋዕ ናይ ቀዳመይቲ ሓይሊ እውን ጽኑዕ ምክትታል ተገብረሉ ዮናስ አብርሃም ኤምዳድ ናይቲ ሓይሊ ተወሳኺ ብዝሕ ቡምባ ኤፍ1 ቀሪቡሎም ተመልሰ ኣለም ጉዕላይ
نبدفع صلاي كوقام تصنحو هندبت نتاب قوب عينو كتمتازو على برين نايقانتوم العلو بتمسكوت متاقوس أندر أتصوادام ليجن ولد ميكائيل ندما كابتي أب صندوق زنبرة بومباتات إيدا العلم دلوات كونوم تخبابي كبخلاشن زيادة ببومبا إيد كتواغا زعدم بعبيت جراب استمال سنجروتات مخان ترديوم دلوات كونوم نيالم قعلاي تقبارغن زغرمم مسألة سانتا حكمنو بيمانو أب أقرو أغميتو نتوخسي دلو كوينو خريقوان كلو كمي جيرو دا درب سراح كسرح النابولو حتوختوخ النابولو تزراربوم ألمغن قدام نتا من اللو زلعلني تبل زنبرت برينيو هيبوام زابرين زيا كيتسعر كامو بتي فنسترا وزيا كدمن بفعقا خيتره تنققبل بولو ليجي الناس حاقا صدرايبل ولا بتنشن يتوكس قلباب وي مناورا خوني ملسي ألم قعلاي أمونغو زربو مرحقانتا ودبهتا هرق بولوم نألم تأميت وخاس حاقا قرب صنيحقا أبتحت يوم من قصات صلاة ترأي خمزلو حبيروم نابل صقامي شنخ كنالي ناو أبلا حانتي نايك قدامي برقيت زخونات كالأيتي بوتولاني تدرابت حيلو خوينا بصقاموم ناب مسمر كوينات آتي خمزلا فليت أميام كباب ساعة 4 دحر قطري هندبت بمورتاراس تسني خوينات بيمان صقام تسمعام ألم قعلاي حساب لبو سميرلو نتشريط نايبرين زرقحو بمجموع كتكوس جمرام اتمتقعتي فتسي مزوقارص يمثلون اينبران اوصلتي انا تسلعي كرقف جمرا تقرابون بهيوت زسرر ايمثلن تحتير كنال دما زيادة انقوتو تنصره بعل يوحنس اسفا جون فلاصاي زركبهم عبلات فرق ما عنطوم نحرقا قالعم بوني تواقوم ودبهتا ودمهان محمد سعيدن نتخونتا تستوعلهم بتخنالي لعلن تحتن بولوم صلاة تخوينلو حيلو دريبو بيماناي وغن كمزتك تفليتو نيريوم ألم قعلاي شريط قيرو تخصو كتسلام بتملكتلي فليون صلاة قتل زخل بقعات كمزيبلو ترديو مناورا انتخونلو اتقند حسابهم لجن ولد ميكائيلن اتوت النابلو بومبايت يدربي نبارم تيت صلاي بمسكوت كأتمو ألم كهرم دما أتنقوقوام مخنياتو حدا زسكفهم قداي نيريوم ميكائيلن دانيئيلن استبهلو حواتو دهايوم كم زيبلو بقنياتو نوبصوتو زخون عبالات اندحايلي أعليلوام نيريو قعلاي بعلال علال عبالات نايت حايلي سمعمو وينسلز نبارو نسون مسواتي كي قاتميو سكفتاني روام صلاي بيمانا شنخ زفطر خوينات صغط قدا كوينوام قلا عبالات نايت حايلي نبقاتهم قوصو ورربالوم اتي ناي فوكس تبرتات كوينات دما مليسو برتعا بومبا ايدون كم اي هيماي زنبا زحاشي رقاز زنبروم بعال لجن ولد ميكائيلن كابتا اندر وزيوم ابتا خانال بومبا مدربايوم قصولوم انتخونا وتهدرات صلاي بتي طوي واي كناله هرق بالوام كلاتهم عبالات سنبار حاويسوم بتا اندر نتحت قصوم تقوايوم انقلقلوم ألم قعلاي بتقاطامي تسنابيدو كابتا متغوصيت فنسترا تفنتيتو بتكناله انت تأمته هندبت اناقويو زمصو وتهدرات صلاي رأيوم يخون انبر ببسلت برينا غنعيو كتكسلوم زخل تباباي نبران نتا أمسكوت تقاديماز نبرت برين قريفوا كزلق جنسل زيت وحاتولو زي تزرقح شريط ابتمن دغنايت اندر تقاجو برتو دمسي كساب زفتر بوغا بيلو كم صبو نتحتي ورده اقرو بصوتو سعيبو اب حدا سنجروخا اركبوم اتبوتا كاب قند صلاس تقوصاصرو دفعوم 25 مترو زملؤو ناي نبران ألم اتخمون كبو زيت فله هيوت نمدحان عبترا زلوا سانت حكمنو ابتو وانتي مسو خمزي نبرت ذكرا بحركان زاكل اعلبتا كابتو خوينات تناقيفوم اخيبا انتجيروم قداميتي اجندا ويزعبوهم وين غفيتهم
ብዛዕባ እታ ሳንጣ ከም ዝኸውን ከ ኣይሰሓቶን እታ ብሬን ባዕሉ እምበር ብትእዛዝ ኣይኮነን ሒዝዋ ቀንዲ ዝሕተተሉ ስራሕ ናይ ሕክምና ስራሕ ስለ ዝኾነ ብሻቕሎት መሬት ብቐትሩ እንከሎ ጸልመቶም ጸላኢ ካብቲ ኸናለ ወፂኡ ክስዕቦም ስለ ዘይከኣለ ግን እናተኸታተልዮም ኣብቲ ስንጭሮ ተሓቢኦም ብጸጋማይ ሸነኽ ኣብ በሪኽ ዝነበረት ሓይሊ ወገን ካብቲ ኸናለ ስለ ዘይተንቀሳቐሰት ጉልባብ ትገብረሎም ነበረት ወድምሃ ብህዱእ መንፈስ መልእኽቲ ካብን ናብን በቓለ የመሓላልፍ ነበረ ነቲ ኣብ ካነለ ዝኣተወ ጸላኢ ናይ ወገኖም ጥኢት ብኽልተ ሸነኽ ይሃርሞ ስለ ዝነበረ ብዙሕ ክጻወር ከም ዘይክእል ተረዲኦም ካብቲ ከባቢ ከይርሕቑኻ ሓቢርዎም እዮም ወዲ ባህታ ድማ ንኹላቶም ኣባላቱ ብተጠንቀቕ ከባቢኦም እናተቖጻጸሩ ትእዛዝ ክጽበዩ ነገሮም ሳንጣ ሕክምና ኣብታ ኣንደር ናይ ካናለ ተሪፋ ከም ዘላ ፈሊጦም ክነሶም ግን ዘረባውን ኣይምለቑን ዛብሬን ኣቐዲማ ናብ እንዳ ቦጦለኒ ተላኢኻ ነይራ እንተትኸውን እኮ እጸገም ኣይምጓነፈን ኣነ ጸላእ ከም ድሌቱ ክዕንድር ስለ ዘይፈተኹ እየ ኣልዒለ ተኲሰላ ኣለም ጉዕላይ ኣዒንቱ ሓዊ ኽተፍእ ክሳብ ዝደሊ ጓህር መሲሉ ንወድምሃ ተዛረቦም ድሓን ጉዕላይ ብዙሕ ኣይትሸገር ቦሎ ወድምሃ እንታይ ኣይትሸገር ዳ ግድን ተመሊስና ኽነምጽእ ኣለና ዛብሬን ከኣ ኣብዚ እንህለት ኣብ ከባቢ እግሩ ኣቐመጣ ግዝያዊ መራሕ ሓይሊ ወድምሃ ምስ ወዲ ባህታ ተላዚቦም ነቲ ኮለይ ጥራይ ዓጢቑ ዝነበረ ወልደ ሚካኤል እታ ብሬን ናብ ኤምዳድ ናይ ቦጦልኒ ከብጽሓ ሓበርዎም ወልደ ሚካኤል ኣየማተን ሕራ ኢሉ ብሬን ኣብ ዝባኑ ጼሩ ካብኣቶም ፍልይ ምስ በለ ግን ናይ ጸላኢ ሞርታር ረኺብዎ ከም ዝተሰውዐ መልእኽቲ መጾም እታ ብሬን ግን ንጣር ጥራይ ሃሪምዋ ካልእ ኣባል ከም ዘብጽሓ ፈለጡ ምኑ ኣብ ኢዱ ዘይምጽንሓ መሊሱ ኣሕረቆም ነታ ሰበበኛ ዝበላ ብሬን መሓዙውን ኣቖጥዖም ናብ ወድምሃ ቀሪቡ ናብታ ኣንደር ዘካይድዎ ሰባት ክህቦ ሓተቶም ወድምሃ ግና ክሳብ ኣንፈትቲ ኹናት ዝፍለጥ ዓቕሊ ገይሩ ክጽብእ ሓበሮም ኣለም ጉዕላይ ዝመጸ ይምጻእ ኢሉ ነቶም ካልኦት ብጾቱ ሓተቶም ነቲ ምልልስ ክሰምዕ ጸንሐ ሃብተ ስላሴ ዝተባህለ መራሒ ጋንታ ናይታ ከም ተደራቢት ሓይሊ ዝመጸት ናይ ቀዳመይቲ ብርጌድ ካልአይቲ ቦጦለኒ ምስ ካልኣዩ ፍቓደኛ ኮይኑ ተበገሰ መራሒ ጋንታ ወዲ ባህታውን ንኺድ በለ ወድምሃ ሬድዮ ርክብ ከፊቱ መልእኽቲ እናተቐበለ ይጥምቶም ነበረ ነታ ሳንጣ ክብሉ ናብቲ ቀንዲ ከናለ ምምላሶም ኣይተቃወመን ንጸላኢ ብኽልተ ሸነኽ ብነዋሕቲ ብረታት ይትኮሰሉ ስለ ዝነበረ ዓቕሉ ጸቢብዎ ከም ዘሎ መልእኽቲ ሬድዮውን ብቓልዕ ተቐቢሉ እዮም ፀሓይ ንምዕራብ አንቆልቁላ ብርሃና ኣብ ዓይን ጸላኢ ይዓልብ ነበረ ኣለም ጉዕላይ ዝርከቦም ኣባላት እናደነኑ ኣግራብን ኣሽቱኻውሕን ከምከውሊ እናተጠቕሙ ናብታ ንየማነ ጸጋም ከናለ እትወስድ መእተዊት ብዘይ ጸገም ተጸንበሮም ጸላኢ ቡምባኢት ከይድርብየሎም ተፈናቲቶም ይኸዱ ነበሮም ብዘይዋላ ሓደ ተጻብኦኻ ሰሊኾም ናብታ ከናሎም ኣተዎም ብረቶም መዚኖም ንጸጋም ተጠወዩ ሓደ ኣባል ናይታ ተደራቢት ሓይልን ኣባላት ጋንታ ልጀን ብቕድሚት ኣለም ሃብተ ስላሴን ወዲ ባህታን ድማ ብድሕሪኦም ነበሮም ዝመርሑ ዝነበሩ ክልተ ኣባላት ብጉያ ነታ ብሬን ዝነበረት ኣንደር ሓሊፎም ንዓቐብ ደየቦም ዝኾነ ናይ ጸላኢ ተቃውሞ ድማ ኣይገጠሞምን ሰራዊት ጸላኢ ነቲ ቦታ ተቆጻጺርዎ ከም ዝነበረ ርግጸኛታት እዮም ወዲ ባህታ ተቃውሞ ከም ዘይገጠሞም ንወድምሃ ብሬድ ይርክብ ነገሮም ወድምሃ ድማ ተጠንቂቖም ነቲ ቦታ ክቆጻጸርዎ ሓበሮም
ዓለም ነቲ ምልልስ ዘረባ ሰሚዑ ተስፋ ገበረ ሳንጡ ኣብታ ዝገደፈ ኣንደር ክትጸንሖ ኸኣ ተመነየ ከምኡ ዝበለ ወተሃደራዊ ጌጋ ሸለልትነት ወይ ሕምቀት ተባሂሉ ከም ዘቕጽእ ኣቐዲሙ ይፈልጥ እዩ ከም ስጋ ዝረኣየ ህሩፍ ከልቢ ድማ ስጉምትታቱ ታህዋኽ ወሰኸሎም እታ ሳንጣን ተዘይጸኒሓ ክልተ ኽሳራ ከተስዕብያ ብቐንዱ ንግዚኡ መሐከም መድሃኒት ክስኡን እዮም ንዕኡ ዝመጾ መዘዝ ድማ ቀሊል ከም ዘይኮነይ ተረዲኦም ኣብቲ ህሞት እቲ ዝለዓለ ምንየቱ እታ ሳንጣ ኣብ ቦታ ክትጸኒሕ እዩ እንተዘይጸኒሓ ግና እንታይ ከም ዝገብር ኣይፈለጠን ኣእጓርዩስ ስጉም ነይሩ እምበር ኣእምሮኡስ ፍጹም ውስኢ ነበረን እቲ ናይ የማነ ጸጋም ኩናት በርትዐ ካብ ናብ ዝወናጨፍ ከበድቲ ብረታትካ መሊሱ ዘየደ ጽሩይ ኣየር ብትክን ጨና ባሩድን ካብ ዝትካእ ነዊሕ ግዜ ገይሩ እዩ ድምፂ ዘረባን ሽሽታን ሬድዮ ርክቡን ነቲ ጻዕቂ መልእኽትታት ይረድእ ነበረ ነፍሲ ወከፍ ስድሪ መሬት ቡምባ ዓሊብዎ እዩ ካብቲ ህሞት እቲ ከመይሉ ሰብ ፍጡር ብህይወት ክወፅእ ይኽእል ደሚርካን ኣጉዲልካን እውን ክርከብ ዝከኣል መልሲ ይነበሮን ኩሉ ኣባል እውን ናይ መወዳእታ ብፅሒቱ መስዋእቲ ምዃኑ ኣሚን እዩ ናይ ተፈጥሮ ነገር ግን ከይተርፍ ህርመት ልብታት ናይ ዓለምን ብፆቱን ክሳብ ጽኒልካ ክስምዓ ዝኽእላ ዲግዲግ ይብላ ነበራ ከመይሲ እቲ ዝሓደግዎ ድፍዖም ከኣምንዎ ይከኣሉን ጸላኢ ምስ ብዝሒ ሰራዊቱ ጎፍ ክብሎም ከም ዝኽእል እውን ግምት ነበሮም ኣብ ልቦም ዝቋጸርዎ ወተሃደራዊ ጥበብ ተጠቒሞም ኣብቲ ዝደለይዎ ቦታ ምስ በጽሑ ዓለም ንተስፍኡን ሕልንኡን ዘድከመ ተርእዮ ኣብ ቅድሚ ዓይኑ ውትፍ በሎም ፋሻ ቀዳማይ ረድኤት ክሳብ እቲ ኣፈፌት ኣንደር ፋሕፋሕ ኢሉ ወዲቑ ረኣዮም ወዲ ባህታን ተስፋላሰን እውን ሪኦሞ ተገረሙ ዓለም ሕርቃን ሓዊሱ ብጉያ ናብታ ተዓቂቦም ላዝወዓሉን ዝሓደሩን ኣንደር ኣተወ ቡምባ ኤፍዋን ኣብ ኢዱ ዓትዒትዩ እታ ኣንደር ኣብ ብርሃን ፀሓይ ጸኒሑ ስለ ዝኣተዋ መሊሳ ጸልሞተቶም ተቐላጢፉ ነቲ ኣብ ጸግዕቲ መንደቕ ፋሕፋሕ ዝበለ መድሃኒትን ፋሻታትን ተናኸፎም ሰለስተ ኢንፊጅንን ሳንጣን ፍጹም ኣይጸንሖን ወዲ ባህታን ተስፋላሰን ንዓለም ተኸቲሎም ከኣትዉ ምስ ሓሰቡ ሓደ ዘገርም ተርእዮ ተዓዘቡ ኣብታ ኣንደር ሓደ ወተሃደር ናይ ጸላኢ ብድሕሪ ዓለም ኮይኑ ንግዳም ክቕልቀል ተዓዘቦም ንዓለም ብድሕሪኡ ኮይኑ ድላይ ክገብሮ ይኽእል ነበረ ብስምባደ ዝገብርዎ ጠፍኦም ኦሮማይ ዓለም ጠፊኡ በሉ እናተሸቕረሩ እቲ ወተሃደር ቡምባን ተሃልይዎ ንዓለም ከም ዘቃብጾ ከም ርድኡኻ ወሰድዎም ልብታቶም ብስምባደ ልዕሊ ሚእቲ እናሃረመ ዝከኣሎም ስጉምቲ ክወስዱ ተዳለዉ ይኹን እምበር ዓለም ኣብታ ኣንደር ስለ ዝነበረ ምስቲ ወተሃደር ከይልከም ፈርሑ ተጠማሚቶም ፍታሕ ንምንዳይ ስቕበሎም እቲ ኩነታት ዕድል ዝህብ ኣይነበረን ኣብቲ እዋንቲ ኣብ ናይ ቋሕሰም ግዜ ዓለም ክጠፍእ ይኽእል እዩ እቲ ወተሃደር ጸላኢ የማነ ጸጋም እናጠመተ ከባቢኡ ይድህስስ ነበረ እቲ ኣብታ ኣንደር ዝነበረ ከም ድላይ ክገብር ዝኽእል ወተሃደር ግና ዝወሰዶ ስጉምቲ ነበረን ልጀን ብጻዩን ጥሒሶም ሓሊፎም ዓለም ድማ ብቕድሚኡ ኮይኑ ብዛዕባ እቲ ፋሻታት ይሓስብ እቲ ወተሃደር ብጾቱ ምስ ገደፍዎ ኢዱ ሂቡ ክስልም ወይ እውን ተስፋ ቆሪጹ ነይሩ ክኸውን ይኽእል እዩ ኣይፈለጡን ሽዑ ወዲ ባህታ ንዓለም ብድሕሪኡ ወተሃደር ጸላእ ስለ ዘሎ ካብታ ኣንደር ክወፅእ ሓበሮም ዓለም ብስምባደ ዝሓዞ ፋሻ ደርቢው ምስእማን እታ ኣፍ ደገ እናተጓነፀ ወፀ ወዲ ባህታ ኸኣ ነታ ኣንደር ቡምባ ኤፍዋን ፈቲሑ ደርብየላ ሂም ዝብል ከቢድ ድምፂ ተሰምዐ ብድሕሪ እዚ ዓለም ንበዓል ወዲ ባህታ ቀዲምዎም ተመሊሱ ናብታ ኣንደር ኣተወ እቲ ወተሃደር ጸላኢ ተበጃጂሉ ተዘርጊሑ ጸንሖም ሓዳስ ካላሽንኮቭ ከዓ ኣብቲ ምድሪ ቤት ወዲቓ ነበረት ዓለም ጉዕላይ ተቐላጢፉ ነቲ ፋሻታት እንተኣከቦ እኳ ሳንጦስ ኣይጸንሓቶን ይኹን እምበር ትጸልማት ዝነበረ ኣንደር ብብርሃን ምስ ተጋልሀ ክልተ ካልኦት ሰናጡ ብጸግዒ ተዓዘበ ኣልዒሉ ናብታ ኣፋፌት ተቕርበን እታ ሓንቲ ብሽኮቲ እሹግ ታኒካ ኣስቃጥላ ክዳውንትን ካልእን ሒዛ እታ
ተኻለይቲ ድማ ሸሪጥ ብሬን መሊኣ ነበረት ነታ ቀዳመይቲ ዝኸፈታ ሳንጣ ኣብ ውሽጣ ዝነበረ ምግብን ክዳውንትን ኣውፂኡ ሕክምናዊ ንብረቱ መልኣ ጉዕላይ እታ ሳንጣ ሸሪጥ ናይ ብሬን ዝነበራ ድማ ናብ ኤምዳድ ሓይሊ ለኣኻ ብድሕርዚ ዋላ እኳ እታ ቀንዲ ሳንጥኡ ምስ 3 ኢንፊጂና እንተተወስደት መድሃኒቱ ዝጥርንፈላ ሳንጣ ጸላእ ስለ ዝረኸበ እፎይታ ተሰምዖም ወዲ ባህታ እውን እንኳ ሓሳብካ ፈጸምካ በሎም ጸላኢ ካብቲ ከናለ ስለ ዝለቐቐ ድማ ተረጋጊኦም ንካናለኦም ብምቁጻር ዝስዕብ ምዕባለታት ናይቲ ኩናት ክዕዘቡ ነናብ ሓለውኦም ተመልሶም ምዕቃብ ካብ መድፍእ ክሳብ መድፍዕ ዝብል መትከል ህዝባዊ ግንባር ድማ ብዋርሳይ ዓለም ጉዕላይ ተወሪሱን ተተግቢሩን እቶም ዝስከፈሎም ዝነበረ ኣብ ካልእ ኣሃዱታት ዝነበሩ ዋርሳይ ኣሕዋቱ ሚካኤልን ዳንኤልን ድማ ኣሰር ኣያታቶምን ኣሕዋቶምን በጃታ ክብርቲ መሬቶም ሓሊፎም እዮም ኣዘንታዊ ዓለም ኣብርሃ ጉዕላይ ባዕሉ ተፈጸመ ክቡራትን ክቡራንን ተኸታተልትና ትሕዝቶና ኣብ ዝፈጺምና ያለና ንስለ ምክትታልኩም ኣዝና ነመስግነኩም